እዞም ህፃናት ሓንሳብ ከዕብዩ፣ ሓንሳብ። ኣብ ካምፓላ ጽምብል መበል 35 ዓመት ናጽነት ኤርትራ ንምኽባርን ንምምዕራግን ዝተሳተፉ ወነንቲ ዓበይቲ ትካላትን ሰብ ጸጋን ብኹሉ መዳይ መንእሰያት ንምዕባይ ዘለዎም ቅሩብነት ዘጉልሕ ምዃኑ ተገሊጹ። ነዚ ኩነታት ንምርዳእ ኣብነት ብምውሳድ ክንምልከት። ቅድም ቀዳድም ከምዚ ዓይነት ስፖርታዊ ንጥፈታት ብኤምባሲ ሃገር ኤርትራ ኣብ ዩጋንዳን ማሕበረ ኮምን ተወዲቡ ኣብ ዝጀመረሉ፣ ቀጥታ ብርክት ዝበሉ ወነንቲ ዓበይቲ ትካላትን ኣውፈርትን ብተገዳስነት ተጸንቢሮምዎ። ክሳብ ዕለተ ምዝዛም ውድድር ዋንጫ ናጽነት ከኣ ብልዑል ተገዳስነትን ኣኽብሮትን ተሳቲፎም። ገለ ካብ ጋንታታትን መወልትን ዓበይቲ ትካላት ንምጥቃስ፣ ሳዋ፣ ዙላ ሜዲካል ሰንተር፣ ማሳዋ፣ TMT ሱፐርማርኬት፣ ሓደ ልቢ፣ ጋርደን ላይት፣ ዳህላክ፣ TTA ኮምፕሌክስ፣ ሽዳ ኣብሳር ስኩል፣ ሰገን ዙም ሜዲካል ሰንተር፣ ኣዱሊስ ሰላም ሜዲካል ሰንተር፣ በለው ክለው፣ ካዛብላንካ፣ ናቕፋ ሊካፈ፣ ጋሽ ኢስት ኣፍሪቃ ሜዲካል ሰንተር፣ እግሪ መኸል ካራመል የጠቓልሉ። ብዘይካዚኦም ካልኦት ሰብ ጸጋን ውልቀ ሰባትን ልዑል ኣበርክቶ ዝገበሩ ይርከብዎም። መዕጸዊ ስነ ስርዓት ዋንጫ ናጽነት ኣምባሳደር መሓመድ ሱሌማን፣ ላዕለዎት ሓለፍቲ ኤምባስን ማሕበረ ኮምን፣ ከምኡውን ብርክት ዝበሉ ዕዱማት ኣጋይሽን ምስታፎም ፍሉይ ጽባቐን ሚዛንን ኣልቢሶሞ። ቀዳሕቲ ኸደምቲ ካብ ቀደም ካብ ድሮ፣ ታተበሉ ሕጂ ታሪኽ ተመርኪሶም፣ ምስተሳንዓይኒ መራሒ። ብኣጠቓላሊ፣ እቲ ኣብ መዕጸዊ ዋንጫ ናጽነት ዝተራእየ ኣገባብን ጽፈትን ንሃገርን ህዝብን ዘኹርዕን ነይሩ። ክብረት እውን ዝህብ እዩ። ምኽንያቱ፣ መንእሰያት ዝሓብሩሉን ዝዓብዩሉን ሞራሎም ከኣ ክብ ዘብሉሉን ኩነት ስለ ዝኾነ። TTA ኮምፕሌክስ ሓደ ካብ ዓበይቲ ወነንቲ ትካላት ኮይኑ፣ ዓመት መጸ መንእሰያት ኣብ ምትብባዕ ዝሰርሕ ኣብነታዊ ትካል እዩ። ኣብቲ ዕለት እውን ዕዉታት ካብ ዝኾኑ ትካላት TTA ኮምፕሌክስ ከምኡውን ጎልደን ሂል እዮም። ዮሃና ንኽልቲኦም ጋንታታት። ብወገንና ነዛ ብTTA ኮምፕሌክስ እትውነን ዕውትቲ ጋንታ ዋንጫ ድሕሪ ምዕታራ፣ በቶም መንእሰያት ዝተንጸባረቐ ውዕዉዕ ስምዒትን ዝተዳለወሎም ናይ ድራር እንጉደትን ተሳቲፍናዮ። ቃለ መሕተት እውን ኣካይድና ኣለና። ደጊመ ዮሃና ንመላእ ህዝቢ ኤርትራ። ሓይሎም በረቐ ካብ ዩጋንዳ ከተማ ካምፓላ ካባላጋላ። ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ተባርቕያ ኢኻ ዘይዛረብ ዓንተር ኩርዓለይ ብራለይ ግዜኻ ይቑጠር። ባሕራ ዘቋምቱ ምድራ ዝምነዩ ሕቖኦም ትሰብሮ መልሲ ናፊቕካዩ። ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ ኩሉ ራዕራዕ ኣንታ ኤሪትራዊ መዛረቢ። ኩራዕ በል ኩራዕ ኩሉ ራዕራዕ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ኩራዕ በል ኩራዕ ኩሉ ራዕራዕ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ። ሰገን። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ? ትማል ፈጢርካስ ቀቢርካዮም ድሮ። ኣለኹ በሎ። ድገሞ ታውዲ። ሳይ፣ ሳይ። ሄይ፣ ኣቤት። ሰብ። ኩራዕ በል፣ ኩራዕ በል፣ ኩራዕ። ኩሉ ኢሉ ራዕራዕ። ኣንታ ኤሪትራዊ መዛረቢ። ኩራዕ በል፣ ኩራዕ። ኩሉ ኢሉ ራዕራዕ። ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ እዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ እዞም ዜሮ ዜሮ? ትማል ፈጢርካስ ንዓና እቲ ፍሉይ ዝገብሮ ከዓ ማለት እዩ፣ ናይ ብሓቂ ኣብዚ ናይ ሎሚ ዓመት እቲ ኮምፕሌክስ እናተመወልና ክሳብ ኣብዚ ደረጃ እዚ ማለት እዩ ብልዑል ሞራል በፂሕና፣ ከምዚ ዓይነት ከም ኣካዳሚ ማለት እዩ፣ ከምዚ ዓይነት ናይ ሞራል ሓገዝ ረኺብና ነዚ ዓወት እዚ ብምብቃዕና ከዓ ብዘይ ቀልዓለም እዚ ኩሉ ምድላዋት ዋላ እቲ በዓል ናፅነት ከመይ ማዕሪጉ ርኢኹሞ ኢኹም። እዞም ኩሎም ንኣሽቱ ተፃወትቲ ሰልጠንቲ ክመፁ ከለዉ እውን ኢቲኤ ኮምፕሌክስ ብምሉኡ ማለት እዩ ባንዴርኦም ይኹን ቆቢዖም ኩሉ ትራንስፖርቶም ብዙሕ ነገራት ኣብዚ መዳይ እዚ ሸፊኑ ማለት እዩ። ሳላ እሶም ሞራል ከዓ ከምዚ ኢልና ተኣኻኺብና እቲ በዓል ናፅነትና ብፍቕርን ምትእኽኻብን ብድሙቕ ዝኾነ ኣገባብ ኣማዕሪግናዮ ውዒልና ማለት እዩ። ኪንኡ ድማ እዚ ዓወት እዚ ከዓ ምስዘን ኩለን ክሳተፋ ዝቐንያ ሙሉእ ካምፓላ ዝርከባ ጋንታታት ድማ ከምዚ ኢልና ንብሙሉአን ስዒርና ቻምፒዮን ብምዃንና ድማ ብጣዕሚ ተሓጒሰ ከም ኣሰልጣኒ ማለት እዩ። ናይ ብሓቂ ዓቢ ተስፋ፣ ሰልጢንካ ዓወት ክትረክብ ከዓ ካብኡ ድዓቢ ጻማ የለን ማለት እዩ። ልዕሊ ኩሉ ንስኻትኩም ደርኣኹሞ ክሳብ ናይ መወዳእታ ናይ ዘይምሕላል ናይ ምጽዓር ክሳብ እታ መወዳእታ ደቂቕ ማለት እዩ ብዘይ ቀልዓለም ከመስግነኩም እደሊ። ልዕሊ ኩሉ ብስም ኩላትኩም ድማ ቲቲኤ ኮምፕሌክስ ኣብዚ ናይ ሎሚ ዓመት በዓል ናጽነት ብፍሉይ ኣብዚ ደረጃ እዚ ንክንበጽሕ ብኩሉ ነገር ሞራል ናይ ሜዳኹም ትሬን ዝኽፈለልኩም ክሳብ ኣብዚ መወዳእታ ዝተገብረና ደገፋት ኩሉ ነገር ማለት እዩ። ናይ ብሓቂ እንድዒ እዚኣስ ኣብዛ በዓል ናጽነት ጥራይ ዘይኮነስ ዋላ ኣብ ቀጻሊ እውን በዚ ኣጋጣሚ ሲ ብጎንና ክኾኑ ጻውዒት ኣቕርብ ማለት እዩ። የቐንየልና። ያ፣ ስለዚ ሕጂ እዚ መሰረት እቲ ሚስጥሩ ንስኻ ከም ኣሰልጣኒ እንታይ ትብሎ? ሓደ ነገር ሚስጥር ናይ ዓወትኩም ናይዚ ተኸታታሊ እሞ ኸዓ ዓመት ዓመት ትዕወትዎ ዘለኹም እንታይ እዩ? There is secret behind that. ሓደ ሚስጥር እንታይ እዩ? እንታይ እዩ? ሓደ ብሓፈሻ ኣብቲ ኤርትራዊ እቲ ፖቴንሻል ኣሎ ኩዕሶ እግሪ ዓቕሙ ኣሎ፣ ዕቑር ዓቕሚ ኣሎ ማለት እዩ። ሕጂ ከዓ ብዘለዎ ኣብ ካምፓላ ከዓ ብዙሓት መንእሰያት ካብ ንኣሽቱ ጀሚርካ ብምልኦም ብዙሓት ዓቕሚ ፖቴንሻል ታለንት ዘለዎም ኣሎ ማለት እዩ። ነዚ ታለንት እዚ ከዓ ንሕና ኣብ ኣካዳሚና ማለት እዩ ካብ ነዊሕ 2 ዓመት ጌርና ድሮ ካብ ዝወፂና እውን ኣብ ናይ ምብራቕ ኣፍሪቃ ውድድር ተሳቲፍና ኢና ነዚ ኣካዳሚ ዝወኪልና ማለት እዩ። ፍሉይነት ግን እንታይ እዩ? ናይ ብሓቂ ልዕሊ ኩሉ እቲ ብቕዓት እቲ ድስልጥንዎ ጥራይ ዘይኮነ እቲ ዲስፕሊን እዩ። ንሕና ጸቒጥና ንሰርሓሉ ስፖርታዊ ዲስፕሊን እንተዘይብሉ ትርጉም የብሉን። ኩሉ ነገር ታለንት ሃሉ፣ ጻዕሪ ሃሉ፣ ዲስፕሊን እንተዘይብሉ ግን ትርጉም የብሉን። ሕጂ ምስጢር ዓወትና ድብሎ ነብዚ ብልክዕ እቲ ዝወስድዎ ፍሉይ ስልጠና መዓልታዊ ይወሃቦም እዩ፣ ስሩዕ እዩ ማለት እዩ። ነዚ በዓል ናጽነት ጥራይ ኢልካ ዘይኮነ ቀጻሊ ስሩዕ ናይ ትሬን ፕሮግራም ከም ኣካዳሚ ኣለና። ልዕሊ ማንም ግን ዲስፕሊን እዩ። በቃ ኣነ ካብቲ ዓወት ንላዕሊ ሎማዓንቲ ደኹርዓኒ ነገር እውን ከምዚ ኢሉ ብስፖርታዊ ጭወነት ስፖርታዊ ዲስፕሊን ኣንጸባሪቖም ምውፅኦም ብጣዕሚ ፕራውድ ኮይነ ማለት እዩ። ሕጂ እቲ ዝዓበየ ምስጢር ናይ ብሓቂ እቲ ጻዕሪ ኣሎ፣ እቲ ስራሕ ኣሎ፣ ብምሉኡ ኩሉ ነገር እዩ ማለት እዩ። ዲስፕሊን ግን ኣብዚ ደረጃ እዚ ብፂሕና ማለት እዩ። Thank you so much። ብጣዕሚ እየ ደመስግነካ። ካብ ቲቲኤ እውን ከም ትምህርቲ በዓልቲ ቤቱ ኣብዚኣ ንእሽተይ ሓሳብ ክህልዋ ክእል እዩ ወይ እውን እንታይ ተሰሚዕዋ ክትገልጸልና እያ። ኣንተ ወይ ልክዕ ኣብቲ ውድድር ኣብ ጸወታ ከሎ ክልቴኹም ብኣጋጣሚ ረኺበኩም ነይረ። ከመይ ከም ዝስማዓኩም ሓይተ ነይረ ድሕሪ ጸወታ ተባሂልና በዓል ቤት ክረኺበዮ ስምዒቱ ገሊጹ። ሕጂ ልክዕ ከመይ ተሰሚዕክ ነይሩ? ብፍላይ ሓደ ብሓደ ቅድሚ ምዃንኩም እንታይ ተሰሚዕክ ነይሩ? ሓቀኛ ስምዒት። ሓቂ ዘረባ ኣይተጠራጠርኩን። ዳርጋ ኣይተጠራጠርኩን ከም ድዕወቱ። ምስ ሞራሎም ስለ ዝነበሩ ናይ ብሓቂ ተጸብየዮም። ከም ተጸበኽዎም ከዓ ተዓዊቶም እዮም። ዋላ ሓደ ምስ ኣተዎም ግን መወዳእታ ከም ድብርቱዕስ ርግጸኛ እየ ነይረ። ብሪጎለ ክካየድ ከሎ ኸ? ብሪጎለ ክካየድ ከሎ ከዓ ተኣማሚነ እየ ነይረ። 100%። ብኸምኡ ዳርጋ ምስኦም ማዕረ ድፋጽ ነይረ። ሕጂ ተኣማምነትኪ ኣብ ቦርቴለ ድዩ ነይሩ ዋላ ኣብቶም ወልዶቱ? ኣብ ኩሎ። ሓፈሻዊ እዚ ዓወት ናህና ጥራሕ ኣይኮነን፣ ናይ ኩሉ እዩ። ናይ ኩሉ ካብኻትኩም ጀሚሩ ማለት እዩ። ዓወት ነቲ ነዚ ዘበገሱ ካብ ማሕበረኮም ጀሚሮም፣ ካብ ኤምባሲ ጀሚሮም፣ ካብቶም ኣሰልጠንቲ ጀሚሮም ነዚ ዝወደቡ ወሲካ ናይ ኩሉ ዓወት እዩ። ናህና ኣይኮን። እዚ ኣብ ጸወታ ምስዓርን ምስዓርን ዘሎ እዩ። ግን ነዚ ኩሉ ወዲቦም፣ ነዚ ኩሉ ኦርጋናይዝ ገይሮም ናብዚ ጉዳይ እዚ ምብጽሖም ንኹሉ መስገና ዝግብኦ፣ ንዓና ጥራሕ ዘይኮነስ ንኹሎም። ኣነ ሓጎስ ይስምዓኒ፣ ደስታ ይስምዓኒ። ነዚ ካልኣይ ዓመትና ዓሚድና ተሳቲፍና፣ ሎሚ ካልኣይ ዓመትና ምሳልና ደስ ይብለኒ። ንኹሎም ከዓኒ፣ ነዚ ዕድል እዚ ዝበቂዖም ዘለዉ ደቅና ከዓኒ ዮሃና ይብሎም። በርትዑ፣ ኣብ ጎንኹም ኣለና። ንኩሉ ግዜ ከም መንፈዓትኩም፣ ክንተሓባበረኩምን ዓቕምና ዝፈቕዶ ክንሕግዘኩምን ከዓኒ በዚ ኣጋጣሚ ክገልጸሎም ይደሊ። የቐንየለይ። Yeah, thank you so much. Finally, finally. ሓንቲ ናይ መጨረሻ ደልያ ዘለኹ። እዞም ኣብዚኣ ዘለዉ ኩሎም፣ ንኩሎም ደጊምና ደጋጊምና እንኳዕ ሓጎሶም። ደቅኹም ኢና ንብሎም። ስለዚ ክንድዚኦም ዝኣኽሉ ደቅኻ ኣብ ቅድሚ ዓይንኻ ዓወት ሓፊሶም ክወፁ ከለዉ ዝስምዓካ ስምዒት ፍሉይ ምዃኑ ርዱእ እዩ። ኩሉ ዝግንዘቦ እዩ። ንመጻኢ እንታይ መደብ ኣለካ? ክንድዚኦም ዳብል ወይ ትሪፕል ንምግባር መደብ ኣለካ? እዚ፣ ንሕና ብዘይ ቃል ዓለም፣ ክነግረካ፣ ዓሚ እውን ዝሓዝናዮም ጋንታ ነይሮም እዮም። ንሕና ክንሕዞም፣ ኣብዚ ኮሚቴ ተዘራሪብና ነርና፣ ግን ብዕጫ እዩ ስለ ዝተባሃለ ብዕጫ ኢና ወሲድናዮ። እንድሕር እቲ ኮሚቴ፣ እቲ ናይቲ ስፖርት ኮሚቴ እንድሕር ፈቒድልና ነዞም ዘለዉ ክንዕብዮምን ክነሰልጥኖምን ሙሉእ ሓላፍነት ወሲድና ክንሕግዞምን ከዓኒ ተተፈቒድልና ኣብ ጎኖም ኣለና። ዋላ ኣይፈቐደልና እውን ብዘይ ቃል ዓለም ክንሕግዞም ከዓኒ ብሞራል ክዓብዩን ብሞራል ክፃወቱ ዋላ ምሳና ይኹኑ። ልክዕ ከምቶም ንኻልኦት ሞራል ንህቦም ጸገም የብሉን። ንመዓልቲ ናጽነት ንምድማቕ ኢልካ ስለ ዝስራሕ ብዘይ ገለ ጥርጥር ኣብ ጎኖም ከም ዘለና ጥራሕ እየ ክገልጸሎም ይደሊ። መንእሰያት ወዲብካ ናብቲ ዝድለ ደረጃ ምብጻሕ ንመንእሰያትና ዓቢ ሞራልን ካብ ኩሉ ኤርትራውነቶም ብትክክል ዝፈልጥሉ ሰዓት እዩ። እንድሕር ተኣኪቦም መን እዮም ስለ ዝፈልጡ፣ ምስ መን ይጻወተሉ፣ ንምንታይ ይጻወተሉ ስለ ዝፈልጡ፣ ልዕሊ ኩሉ ካብኡ ንላዕሊ እቲ ኤርትራውነቶም ዘረጋግጹሉ እዩ። የቐንየለይ። ንሕና እውን ክብሪ ይሃበልና፣ የቐንየልና። ነዚ ማሕበረኩም፣ ነዚ ውዳበ ገይሩ፣ ነዚ ጸወታ ካብ ካልእ እዚኦም ስደተኛታት እዮም። ነዚ ወዲቡ ኣብዚ ደረጃ እዚ ሆሆ ከብለና ዝቐነየ ንዑ ከመስግን ደሊ። ካልኣይ ንቲቲኣይ ኮምፕሌክስ ናይ ብሓቂ ናይ ሜዳና ኹን ናይ ገለ ኹን ኩሉ እዚ ናይ ቆቢዕ እዚ ናይ ኩሉ ዝገበረልና ናይ ብሓቂ መወደብ ብተሓሰብ ምስ ሃብናዮ ተቐቢሉ ከምዚ ምግባሩ ናይ ብሓቂ እየ ድብለክ። ኣነ ብጣዕሚ እየ ተሓጒሰ። መጀመርታ ንሕና ክልተ ጋንታ ሒዝና ኢና መፂና። ኣብዘን ዓበይትን ንኣሽቱ ኣጋጣሚ ሰላም ክሊኒክ ባዕልና ኢና ሒዝና እዮም እዞም ካልኦት ዝወፁ ማለት እዩ። እዚኦም ከዓ ብሓንሳብ ኢና ኣብ ጎኒ ጎኒ እንዳገበርና ዓበይቲ ኣለውና፣ እዚኦም ኣለውና፣ ንኣሽቱ ከዓ ኣለውና። ሕጂ እዚኦም ክልቲኤን ጋንታታት ዝሓዝናየን ክልቲኤን ኣብ ዋንጫ ብምብፅሐን ናይ ብሓቂ እቲ ስራሕና ተራእዩ እዩ። ንሕና ካብ ሶኒ ክሳብ ሰንበት ካብቲ ሜዳ ተፈሊና ኣይንፈልጥና፣ ኣነ ንሱን ማለት እዩ። ብኸምኡ ከዓ ክልቲኤን እተን ጋንታ ኣብ ዋንጫ በፂሐን። እቶም ቆልዑት ከዓ እዚኦም ከዓ ብታንዛንያ ዝገበርዎ ኩሉ ሳልሳይ ደረጃ ሒዞም ብምውፅኦም ኩሉ ነገር ናይ ብሓቂ እቲ ፃዕሪ ሲ ናይ 3 ዓመት እዩ ፈሲስዎም እዞም ንኣሽቱ፣ እቲኦም ዓበይቲ ከዓ ናይ 2 ዓመት ማለት እዩ። እዞም ሕጂ ናይ ዓበይቲ ከዓ ንሶም ከዓ ናይ 2 ወርሒ ማለት እዩ። ኣብዚ ዝገበርናዮ ኩሉ ውድድራት ከዓ ዕዉት ኮይንና ብምውፃእና ብጣዕሚ እየ ተሓጒሰ ዘለኹ። ነዚኦም ተፃወትን ቲቲኣይ ኮምፕሌክስን ናይ ብሓቂ ከመስግኖም ይደሊ። ኣብ ኤርትራ ከለኹ ንኣሽቱ ቆልዑት እየ ዝፈቱ። ካብ 6 ክሳብ 16 ዓመት ከምኡ እየ ደሰልጥን ነይረ። ኣብ ከምኡ ከዓ ደስ ዝብለኒ። ብዙሓት ከማን ካባይ ዝሓለፉ ባዕለይ ዘምፀእዎም ዓበይቲ ጋንታታት ዝኣተዉ ንሃገራት ጋንታት ተፃወቱ ኣለዉ። ሕጂ እውን ዘለዎም ኣለውና። ኣብ ዩጋንዳ ኣለዉ፣ ኣብ ኬንያ ኣለዉ፣ ኣብ ኣንጎላ ኣለዉ። ኣብዚ ናይ 24 ጉንበት ዝካየድ ዘሎ ማለት እዩ። እዚ ድማ ጠመተ ሃገረ ፌደሬሽን ጠመተ ክግበረሉ ኣለዎ። እዚ ድማ እቲ በስመራ ዝገበርናዮ ሃገራት ጋንታ ዝተመርፁ፣ ካብዚ ከዓ ሃገራት ጋንታ ዝመረፀሉ መንገዲ ኢና ንፅዕር ዘለና። ኩላህና ብሙሉእና ማለት እዩ። ኣጀንታ ኣካዳሚ ኹን፣ ካልእ ኣካዳሚታት ኣሎ። ኣብ ዩጋንዳውያን ዝገብሩ ተፃወትቲ ኣለዉ። እዚ ኩሉ ጌርና እታ ሃገራዊት ጋንታስ ከመይ ኢላ ትምዕብል? ትሕቲ 17 ዓመት፣ ትሕቲ 15 ዓመት ስለ ዘለውናስ ጠመተስ ሃገረ ፌደሬሽን ጠመተ ክገብረ ኣለዎ እሞ እቲ ናተይ ስራሕ ድማ በቃ ዳርጋ ወልፊ ኢኻ ትብሎ። ኣነስ ደስ ኢሉኒ እየ ዝሰርሕ ስፖርት። ክስዕ ዘይከድኩስ ዳርጋ ይሓምም እየ ከማን ብዘይ ምግናን። ስለዚስ እዚኣ እያ ክስታይ። ጣቕዒት ዝብል። ትሕቲ 17 ዓመት ሃገረ ፌደሬሽን ጠመተ እንተገይርና፣ ብዙሓት ኣብዚ ከባቢ ብዙሓት ኣካዳሚታት ኣለዋ ኣብዚኣ። ንዐ ዝፅዕር ዘለኹ ብዙሓት ዩቲዩበራት ከማን ነጊረ ከም ዝሓግዙና። ምኽንያቱ ካብ ደገ ስለ ዝመፁ ዘለዉ ሕጂ ስለ ዝተኸፈተ፣ ንሕና ድማ ትሕቲ 17 ዓመት ብዙሓት ራእይ። ደጊመ ዮሃና ንመላእ ህዝቢ ኤርትራ። ሓይሎም በረቐ ካብ ዩጋንዳ ከተማ ካምፓላ ካባላጋላ።